ተጻወቱ ኩዕሶ እግሪ ምቹእ ህይወት ዝነብሩ ምዃኖም መብዛሕትና ንስሕቶ ኣይኮነን ኮይኑ ግን ዝቕመስ ይኹን ዝለሓስ ዘይብሎም ኣለዉ ኢለ ናባኹም ተቕረብኩምልኩምስ እዚ ነገር መጀመርያ ድንግርግር ክብለኩም ይኽእል እዩ እንተኾነ ግን ሓደ ስታቲክስ ከም ዘርእይዎ እንተኾይኑ 40% ዝኾኑ ናይ ፕሪምየር ሊግ ተጻወትቲ ድሕሪ ጫማ ምስቃሎም ውሱፍ ናይ ባንክ ዕዳ ከም ዝጽበዮም ይንገር። No God please ስለዚ ናይ ሎም መደብና ካብ ሚልዮነርነት ናብ ባዶ ዝወረዱ ተጻወትቲ ብመስርዕ ክቕምጠልኩም ፓውል መርሰን ኩልኩም ዝፈልጦ ፓውል ኣብ ኣርሰናል ናይ ዊንግ ተጻዋታይ ነበረ ካብ 1985 ክሳብ 1997 ኣብ ዝነበረ ግዜ ወርቃዊ ናይ ፓውል ግዜያት ነበሩ ዓወት ኣብ ርእሲ ዓወት ተደራሪብዎ ድማ ዝተፈላለዩ ገዛታትን ክባራት መካይንን ነበርዎ እንተኾነ ግን ኣብ 2006 ድሕሪ ጫማ መስቃሉ ብዙሕ ሽግር ኣጋጠሞ ምክንያቱ ድማ ፓውል ወልፊ ቁማር ስለዝነበሩ በዚ ነገር ድማ ብዙሓት ሚልዮናት ዶላራት ሰኣነ ድሕሪዚ ብዘጋጠሞ ናይ ጥዕና ቀውሲ ኣብ ሕክምና ኣትዩ ክሓውኽ ክኣለ ማርሲል ኣብ 2019 ናብ ዝነበሮ ቃለ መጠይቕ ህይወቱ ብኣልኮልን መስተን ቁማርን ከም ዝተመሳቐለ ገለጸ ከም ዝገለጾ እንተኾይኑ $150,000 ዝኽፈል ሰልሲ ስለዝነበሮ ናይ 800,000 ገዝኡ ከም ዝሃበን ኣብ ኖርማል ኣፓርታማ ከም ዝነብር ተዛረበ ኣብ መወዳእታ ድማ ድሕሪ ዝኹሉ ሕጂ እውን ሕጉሲ ብምባል ይዛረብ ኣስሙሃግያን ነዚ ተጻዋታይ መብዛሕትና ከም ንፈልጦ ኣብ ታሪክ ዋንጫ ዓለም እታ ናይ መጀመርያ ፍርቂ ፍጻመ ዝበጽሐት ኣፍሪቃዊት ሃገር ጋና ተጻዋቲኣ ዝነበረን ኣብ ተጻወታ ድማ ሪጎለስ ሳሓት ነበረ ኣብ 2018 ዓመተ ምህረት ኣብ ዓለምና ክባር ዝነበረ ጥማዕ ወርቂ መኪና ሮልስ ሮይስን ክገዝእ ክኢሉ እኳ እንተነበረ ሕጂ ግን ኣብ ኣካውንቱ $180 ጥራሕ ከም ዘለዎ ይንገር በቃ $180 ጥራሕ ንቤተሰቡ ኣስቤዛ ክገዝእ ኸማን ከም ዘይከኣለ ይዛረብ 227,000 ኣብ ሰሙን ዝኽፈሎ ዝነበረ ሰብ ከምዚ ዓይነት ሰብ ኮይኑ ክትዕዘብ ኣመና ይሕዝን ሕጂ ድማ ተጸባይ ጥሮታ ኮይኑ ይርከብ ሪክ ጃምባ ብብዙሕ ዝፍለጥ ኣብ ማንቸስተር ዩናይትድ ኣከፋፋል ተጻዋት ኮይኑ ናይ ቅድም ናይ ካሜሮን ተጻዋታይን ኣብ ጎኒ ሮናልዶን ጊግስን ዝተጻወተ ኤሪክ ጃምባ ቅድሚ 10 ዓመት ኣብ ቻርታ ብሬን ዝተባሃለ ናይ ፈረንሳይ ጻወት ነበረ ንማንቸስተር ዝኣክል ዓባይ ጋንታ ጻወት ተጻዋታይ ሃፍታም ከም ዝኸውን ብዙሕ ጥርጥር የብሉን እንተኾነ ግን ሪክ ጃምባ ድሕሪ 4 ዓመት ናይ ኩዕሶ ህይወቱ ብዕዳ ክትሓዝ ከኣለ በዚ ድማ ነቲ ዕዳ ክኸፍል ክብል ምስ ናይ ሂንዲ ንኣሽቱ ክለባትን ምስ ናይ ፈረንሳ ፓሽ ዲቪን ዘለዉ ክለባት ክጻወት ከኣለ ይጻወት እውን ኣሎ ኬት ክሊፕስ ካልእ ናይ ዩናይትድ ተጻዋታይ ዝነበረ ካት ክሊፕስ ኣመና ጽቡቕን ውጽኢታውን ግዜ ኣብ ዩናይትድ ካብ ዘሕለፉ ተጻወቲ ሓደ ነበረ ቀጺሉ ምስ ኒውካስትል ተጸንቢሩ ክሳብ ናይ ዋንጫ ፍጻመ ንኽበጽሑ ኣኽኢልዎም እዩ ካብ ኒውካስትል ምስ ወፀ ኣብ ሰሜናዊ ኤርላንድ ንኣሽቱ ክለባት ክጻወት ጸንሐ ኣብ 35 ዓመት ዕድሚኡ ናይ ባንኪ ዕቑር ዕዳ ከም ዘለዎ ብደብዳቤ ይበጽሖ ምክንያቱ ድማ $7 ሚልዮን ብቁማር ስለዝሰኣነ ነበረ ንብዙሓት ሕቶ ዝኾኖም ከዓ ክሳብ ክንደዚ ዝኣክል ገንዘብ እንተሃሊዎ ንምንታይ ይቋመር እዩ ካልእ ዘገርም ድማ ናይ ጥሮታ ተባሂሉ ዝተዋህቦ መከሓሓሲ ገንዘብ እውን ዳግማይ ኣብ ቁማር ምእታው እዩ ሰለስቲን ባያሩ ሙሉእ ናይ ኩዕሶ ጸወትኡ ዳርጋ ኣብ ቸልሲ ሕሊፍዎ ክበሃል ይከኣል ኣብ ቸልሲ ወሳንን ቀንዲ ተጻዋታይን ነበረ ኣብ 2005 ካብ ክለቡ ተሰናቢቱ ናብ ኒውካስትል ኣምርሐ ኣብ ኒውካስትል ብዊንግ ኣብ ዝጻወተሉ ዝነበረ ብኽእለቱ ንብዙሓት ካብ ኮፍ ዘበልዎ ከተስኦም ተረኣየ ናብ ኤልኤ ጋላክሲ ቅድሚ ምስካሩ ኣብ ኒውካስትል 3 ዓመት ጸኒሑ ኣብታ ዝሰገረላ ክለብ ግን ን3 ወርሒ ጥራዩ ክጸንሕ ክኢሉ ብድሕሪዚ ኣብ 2010 ዓመተ ምህረት ጫምኡ ከም ዝተቐለ ኣወጀ እንተኾነ ግን ናይ ናይጀርያ ናይ ባንክ ዕዳ ከም ዘለዎ ተነገሮ እቲ ዕዳ ዝመጾ ድማ ብናይ ማናጀሩ ሸለልትነት ከም ዝኾነ ይዛረብ በዚ ድማ ዝነበረ ኩሉ ሸያይጡ ነቲ ዕዳ ከም ዝኸፈሎ ይዛረብ ሮናልዲኖ ርግጸኛዬ ነዚ ሽም እዚ ዘይፈልጦ ሰብ የለን ኣብ 2005 ተዓዋቲ ባላንደር ዝኾነን ካብቶም ኣለዉ ዝበሃሉ ተጻዋታይ ነበረ መብዛሕትኡ ናይ ኩዕሶ ህይወቱ ብዘገርሙን ብዘደንቁን ክእለቱን ቴክኒኩን ኣብ ባርሴሎና ይሕሊፍዎ
ድሕሪዚ ኣብ 2008 ናብ ኤስ ሚላን ኣምርሐ። ኣብ ክልቲአን ክለባት ድማ ዓለም ዘይርስዖም ኣገረምቲ ቴክኒካት እንዳርኣየ ተፈታውነት ኣትሪፉ ነበረ። ብዝረኸቦ ኣታዊ ድማ ዓበይትን ክባራትን እዛውትን መኻይንን ኣጥረየ። ኣብ ብራዚል ድማ ኣለዉ ካብ ዝበሃሉ ዓበይቲ ፓርቲታት የዳሉ ነበረ። እዚ ነገር ግን ናብ ታሕቲ ስሒብዎ ኣብ 2020 ሮናልዲኖ ሕፅረት ገንዘብ ከም ዘጋጠሞ ብልሳኑ ተዛረበ። ኣብ ዕዳን ድኽነትን ዝኣተወሉ ቀንዲ ምኽንያት ድማ ከም ካልኦት ቁማርን ወልፍን ዘይኮነ ኣብ ዝሓዞ ናይ ኮንስትራክሽን ስራሕ ናይ 1.7 ሚልዮን ዶላር ክሳራ ስለ ዘጋጠሞ እዩ። በዚ ድማ ብናይ ቤት ፍርዲ ትእዛዝ መሰረት ኣብ ዩራጋይ ተታሒዙ ናብ ብራዚል ተወሲዱ ነበረ። ኣብ ሓደ ወቅቲ ናይ ዓለምና ጉኑን ስም ዝነበሮን ሃፍታም ሰብ ዝነበረ ሮናልዲኖ ክሳብ ሕጂ ብልቃሕና ተሳቀየን ልቁሕ ንምኽፋል ክብል ዝተፈላለየ ንኣሽቱ ነገራት እንዳፈተነ ከም ዝርከብ ይንገር። ዲያጎ ማራዶና ዓለም ካብ ዝረኣየቶም ብሉፅ ተፃወታይ ኮይኑ ካብቶም ዘይርስዑ ተፃወቲ እዩ። ኮይኑ ግን ማራዶና ብሂወት ከሎ ኣሸጋሪ ሰብ ነበረ። ብኢዱ ጎል ካብ ምእታው ክሳብ ኣብ ሜዳ ዝፃወተሎም ዝነበረ ብዙሓት ድንግርግር ዘብሉ ባህርያትን ኣገረምቲ ነገራትን ገበረ። ብከምዚ ነገሩ ከዓ መብዛሕትኡ ገዛ ሂወቱ ሕቡእ ነበረ። ዘለዎ ካፒታል እውን ኮሜዲ ዝመስል ከም ናይ ጣልያን መንግስቲ ዝመስረተሉ ክስ እንተኮይኑ ድማ 37 ሚልዮን ዘይተኸፈለ ዕዳ ግብሪ ከም ዘለዎ ይንገር። በዚ ክስ ድማ ማራዶና ን7 ዓመት ዝኣክል ዝተፈላለዩ ናይ ጣልያን ጠበቃታት እንዳቆፀረ ክከራኸርን ክማጎትን ዋላ እንተፀንሐ መብዛሕትኦም እቶም ጠበቃታት ግን ክሕግዝዎን ክከራኸሩልን ኣይከኣሉን። ምክንያቱ ናይዚ ድማ ዝኸፍሎም ገንዘብ ስለዘይነበረ እዩ። ናብ ጣልያን ንምኻድ ከማን ናይ ኤር ቲኬት መግዝእ ሲኢኑ 2 ክባራት ሰዓትን ሓንቲ ዳይመንድ ካቲሙ ሸይጡ ናብ ጣልያን ከም ዝኸደ ይንገር። ዴቪድ ጄምስ ከም ካልኦት ተፃወተ ዘይኮነ ባርዴሎ ነበረ። ከም በዓል ሊቨርፑል ኣብ ዝኣመሰሉ ዓበይቲ ክለባት ፅቡቅ ግዜ ሕለፈ። ማንሲቲ፣ ኣስቶን ቪላ፣ ዌስትሃምን ካልኦት ክለባት እውን ብባርዴሎ ተፃወተ። ልዕሊ 600 ፀወታ ተሳቲፉ ልዕሊ 53 ዋናጩ ድማ ምስ ዝተፈላለየ ጋንታታት ዓተረ። እንተኾነ ግን ኣብ 2014 ዓ.ም ጥሮታ ካብ ዝወፀሉ መዓልቲ ትሒዙ ብናይ ባንኪ ዕዳ ይሳቀይ ከም ዘሎ ተዛረበ። ኣብ 25 ዓመት ውሽጢ ልዕሊ 20 ሚልዮን ዶላር ንዓመት እንዳተኸፈሎ ከም ዘይተፃወተ ሕጂ ጥራይ ኢዱ ተሪፉሎ። እቲ ሽግር ዝጀመሮ ኣብ 2005 ዓ.ም ምስ ሰበይቱ ካብ ዝፋታሕ ጀሚሩ እዩ። ፍርቂ ሃፍቱ ተኻፊላ ጥቕማ ጥቕሚ ብዝብል ነገር እውን ጥርሑ ትረፈቶ። በዚ ድማ ማልያታቱ ሸይጡ ህይወቱ ከም ዘትረፈ ይንገር። ፍትዋ ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹሞ ቪድዮ ላይክ ሸር ብምግባር ዘለኩም ሃናፅ ርኢቶ ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ካብ ማዕድና ንምክፋል ሰብስክራይብ ዘይገበርኩም ሰብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።